نفسه صار مهانيك كنبرني يوم دي تخلينا من 4 تقولوا هيكون متقي بزعبوني لأمو أزار أنتلي تمر ميرك نير كتير ولا ترتاري نعم ممر ماسي تمرمركم ግን ብዙሕ ምልክታት ይዝር ነይረ ዝሕዝን ድዩ ዝሰአጉ ዜና እንዴ እቲ ዝጠርጠርክዮ ግን የለን ናይ ሓቂ ኣካ መርመራ ገይሮምልኪ ወላ ሓንቲ ይረኽቡን ምናልባት ዝኾነ ገለኪካታት ከይድ ቀጠም ደጊምጋ መርምራ ኢለዮ ደጊሙ መርሚረኪ ወላ ሓንቲ ቀረብ ናይ ተራኸበ